سلام ጥዕና ብለይ ከመይ ተምሲል خبركم ተመልከትና ካብ ቴሌቪዥን ትግራይ ንዕለተ ሰንበት ሰዓት 1 ናይ ምሽት ዝብናይ ዜናታት ሒዝናልኩም ቀሪብና ኣለና ዜናታት ሰዓትና መራሕና ኣና ኣድያም ካሕሳይ ብመዳይ ምልክት ቋንቋ ድማ ሰለሞን ሃይሉ ሓቢርናኩም ክንጸኒሕና ናብ ተፈላማይ ዜናና ክንሰግር ፕሬዝዳንት ጊዜያዊ መምሕዳር ትግራይ ታደሰ ወረደ ኣብ ማይ ኢነርጂን ምግብን ጠሚቱ كسرح مسز تطايشه تكنيكال كوميتي حدار 28 عام تمرت أبيت صحفتهم زتيم زي تكنيكال كوميتي كاب مصنعتي ديزاين قطصرن سراحت ماي تግራይ بيرو ماي هافتي بيرو حرشان هافته فطرون يونيفرسيتي ماله انستيتيوت مرمر حرشان كالوت تكالاتن عبيت سمويا زكاتتيو ات كوميتي استوهابو عمام كاب كلته كساب 4 أوارح أبزلو جزية زازيمو كقربن حدوش إنستيتوت مصنعتن مرمرن ماين إنرجن مسرات زخل وسان حساب كقربن ممرحي كمستوهابهم كبيت صحفت بريزيدنت ترخب حبريتا يملاخت بانك عالم أب هنسة تأمره هتعنات نفس صور أديتات نزوعل أب ورداتات قلة تنبينن أبرجليج لان ب110 مليون بر بجت تكبر بروجكت إلا وغيرهم هفتهم ردا أوارد والله يوحنس برهان دما كم سب كأربناي بيرو فاينانسن متحببار هفتن تግራይ ኣብ ህንጸት ኣእምሮ ህፃናትን ክንክን ነፍሰ ጹር ታዲታትን ቁጠባውን ኣእምራውን ምምሓሽ ዘምጽእ ብባንክ ዓለምን ሚኒስትር ገንዘብን ዝተመደበ በጀት ተጠቀምቲ ካብ ዝኾና 6 ወደታት ኣብ ወደታት ቆላ ተንቤንን ኣበርገሌ ጭላን ዕላው ገይሩ ኣብ ቢሮ ፋይናንስን መተሕበባር ሃፍትን ኣተሓባባሪ ቻናል 1 ኣይት ኣማረ ዘሪሁን ንወደታት ቆላ ተንቤንን ኣበርገሌ ጭላን ካብ ባንክ ዓለም ዝተረኸበ 110 ሚልዮን ብር በጀት ከም ዝተመደበ ብምግላጽ እዚ በጀት ተግባራዊ ንምግባር በብብርኩ ዝርከቡ ቴክኒካል ኮሚቴን أبيات مخرن أدلاي دقفن كتتلن كجبرو تسويهم. 55 مليون ننعجين تمدي ولا نلا. أبي SPG زيا أم داخن أب learning poverty نمنك كاي تعيلو زمات أنا قريو أبزي تعيز دلله تمنا وردان ناكل زلوا technical committees بعللو بتخكلك مرحوة أورد زلوا دما أم حدار يكون بيت مخري في اللاي بيجتن أوديتن كاتاتلوون أفصاص مخريون ناي كوميونيتي أستواصون زل عليه قوون مالتي وانا محداري وردا قلا تنبين ايت بحاره تولمدين اتي بمنستر ገንዘብን ባንኪ ዓለምን ተመዲው ዘሎ በጀት ምናው ሕብረተሰብና ንመምሕያሽ በትኹረት ክንሰርሐሉ ኢና ኢሎም ናይ ገደና ተኽለታት በመትካል አዴታት ህፃናት ዝምጓሉ ኣብ ቤት ትምህርቲ እንትናይ ኣቕምናይ ምዕባይ ስራሕቲ ይኹን ናይ ቤት ትምህርቲ ናይ ምግቢ ናይ ምምሕያሽ ስራሕቲ ንምስራሕ يا مردا غيرنا نملؤ سرح اتينا بتستحصل تغوراو نمغوار تحشق نزاوي حزنا نوفر كم زلنا اي غلط دلي دايركتوريت مغبن سرعه مغبن بيرو حرشان هفته تفطرون ايت جبر حواري غدي اتبجت اب معلو كبعل بسب مويا زتدغفه كتتل كنغبرينا يلوم بزحات بروجكتات او حقفنا ساتهم نحجزنا نسرح كاوزيوم حدا لما انتي بجتو زصدقه ناي هومان كابيتال هومان كابيتال ون تناغرنا تارجت مات او لعلي او نص صراتن مطوتن نص تحت خلط عبت صرات مسرت غيرنا دخدخن خنقنس يو تبجت وزلو سلازي بمسرت غيرنا ما حدي انسراحتي وي حدي ان اكتيفيتي ورداون بقى مسرت كفصم يو هذه تدالي زلو مختل حلافي بيرو فاينانسن متحبار هفتن تግራይ ايت جبر ابزغي سرافيل بيروم بدرقن كناتن ابز تحسيا 6 ወደታት تግራይ ናብ ንቡር ንምምላስ ምስ መድረግቲ አካላት ተሓባቢሩ ይሰርሕ ከም ዘሎ ብምግላጽ ኣብዝ ሕዝዋን ኣብ ወደታት ቆላ ተንቤንን ኣበርገለ የጭላን ኣብ ህንጸት ኣእምሮ ህፃናትን ክንክንን ነፍሰ ጹርን ወለዳት አዲታትን መስራሕ ምጅማሩ ገሊጾም ተን መሰረታዊ ዝበሃላ ቤዚክ ሴክተር ዝበሃላ ትምህርቲ ጥዕና ማይ ሕርሻ መንገዲ ሓዊሱ 64% ናይ ብቀመር ዝመጽን በጀት ኣብዚን ኩዕል ኣሎ ኣብዚን ሓንቲ ረቋሒት ያዚያ ካልኦት ተፈላለዩ ናይ ገንዘብ ዲስፕሌስመንት ሊንክ ኢንዲኬተር ዝበሃሉን ረቋሒታት ለፍት ፕሮግራም እዚ እዚ መሰረት ክልቲን ወረዳ ቆላትን ቤንና ኣርገሌ ጭላ ናይ ዝዓመት እዚ በጀት ጸዲቅ ለና ኣሎ ተን 4 ብለን ዘለና ኣርገሌ ጭላ ተደጊማ ስለ ዘለው እዚ ጨርጨርን ሳምረን ኣርገሌ ጭላን ብድርቂ ኤሮፕን ታሕታ ዲያውን ብጦርነት
እዚአን ናተን እውን ፕላን ሰዲድና ኢና ንጽበይና ዘለና ፕሮጀክት ልምዓት ሓይሊ ሰብ ኣብ ትምህርቲ ጥዕና ሕርሻን ተሳትፎን ተጠቃምነትን ደቂ ኣንስትዮ ኣድሂቡ ከም ዝሰርሕ ድማ ዝተረኸበ ሓበሬታ የመላኽት ኣብ ወረዳ እንደርታ ጣብያ ፈለገ ሰላም ልዕሊ 1,700 ሕብረተሰብ ተጠቃሚ ዝገብር መስፋሕፍሒ ህንፀትን ጽገናን ፕሮጀክት መስተማይ ንምክያድ ርክክብ ቦታ ተሳሊጦም ቢሮ ማይን ኢነርጂን ትግራይ ካብ ትካል ዓለም ለኸ መድሕን ህፃናት ሕቡራት ሃገራት ዩኒሴፍ ብዝተረኸበ ልዕሊ 4 ሚልዮን ብር በጀት ኣብ ወረዳ እንደርታ ጣብያ ፈለገ ሰላም ዘሎ ጸገም መስተማይ ንምፍታሕ ናይ ዳግመ ህንፀት ስራሕቲ ንምስራሕ ምስ ጠቕላላ ህንፃን ማይን ስራሕቲ ኮንትራክተር ኣረጋው ደስታ ውዕሊ ኣሲሩ ስራሕ ንምጅማር ርክክብ ቦታ ተሳሊጦም ፕሮጀክት ዲዛይነር መሃንዲስን ኣባል ኮሚቴ ርክክብን ኢንጂነር ኤፍሬም ካሕሳይ እቲ ህንፀትን ጽገናን ፕሮጀክት ማይ ኣብ ውሽጢ 3 ወርሒ ተጸጊኑ ናብ ኣገልግሎት ከም ዝውዕል ገሊጾም ኣብ ስነ ስርዓት ርክክብ ኮሚቴ ቢሮ ማይን ኢነርጂን ትግራይ ቤት ጽሕፈት ማይ ሃፍቲ ወረዳ 70 እንደርታን ካልኦት ዝምልከቶም ኣካላትን ተረኺቦም እዮም ባንክ ደም መቐለ ብሰንኪ ሕፅረት ደም ዝጠፍእ ህይወት ንምድሓን ደም ክልግስ ዝኽእል ኣካል ትኹረት ክገብረሉ ፀዊዑ ገብረመድህን ተወልደ መድህን ኣብቲ ዛዕባ እዚ ተወሳኺ ዘሎ ባንክ ደም መቐለ ምስ ዩኒቨርሲቲ መቐለ ጨንፈር ዓዲ ሓቅን ኤምኣይትን ብምትሕብባር 20 ሕዳር 2018 ዓመተ ምህረት ብደረጃ ኣፍሪካ መዓልቲ ቀይሕ ቀዳም ተባሂሉ ዝኽበር መዓልቲ ልገሳ ደም ምኽንያት ብምግባር ወፍሪ ልገሳ ደም ኣሳሊጡ ደም ክልግሱ ዝረኸብናዮም ተምሃሮ ዩኒቨርሲቲ መቐለ ቐፅሪ ዓዲ ሓቂ ዝትካእ ደም ብምልጋስ ንዘይትካእ ህይወት ንምድሓን ንኻልኦት ማሕበረሰብ መርአያ ኮይኖም ወፍሪ ልገሳ ደም የካይዱ ከም ዘለዉ ይዛረቡ ደም ልሞት ፍጡር ክልልና የብሉ ይልላ ራእያኒኒ ስለዚ ለጥዑይ ሰብ ልሎ ላተመርመረ ደም ክልግስ ነው በጣም ጥሩ ስሜት ነው የሚፈጥረው ሰዎች እንደምናድን ስናስብ ደም ልጋስ ጽቡቅ ስሜት እዩ ዝፈጥረልካ ውሽጥና ክረጋጋዕ ይገብሮ ዝጎድለና ንዘይብሉ ሰብ ክነድሕን ክንልግስ ይግባአና ከኛ የሚጎድብን ነገር ከሌለ አትሊስት ለሰው ማድረግ ብንችል ጥሩ ነው ብዬ አስባለሁ መጀመሪያ ጊዜ እንልግስ ለሁ አሪፍ እዩ ደም ልጋስ ናሰ ህይወት ምድሓን ማለት እዩ ዓዊ ነገሩ እና ደስ ባሃሊ እዩ ነፍርሕ ነገር ምንም የብልኝ ና ኩሉ ሞት ይኽልግስ ዝተምሃራይ ምናምን ይጽውዕ ኣለኹ ማለት ኣብ ቐፅሪ ዓዲ ሓቂ ኣተሓባባር ተምሃሮ ወፍሪ ልገሳ ደም ተምሃራይ ገብረ ጻድቕ ሃይሉ እቲ ወፍሪ ቐጻልነት ክህልወን ካልኦት ወፍርታት ኣብ ምድላው ክንሰርሕ ኢና ይብል ከም ሳልሳይ ዓመት ናይ ሃፍ ላይፍ መዘጋጀትና ናይ መቐለ ዩኒቨርሲቲ ቻሪቲ ክለብ ብምትሕብባር ንምንታይ ዘውዚሎ ተምሃራይ ደም ዘይልግስ ብማል ደም ንኽልግሱ ላስራሕና ቀኒና ኢና ብኡ መሰረትና ጀሚርና ከምዚ ትሪእዎ ኣለኹም እውን ተምሃራይ ባዕሉ ላደወለ ላመፀዩ ደም ልህብለና ብጣዕሚ ጽቡቕ ደስ በሃሊ ተሓባባሪ ባንክ ደም መቐለ ኣይተመኮነን ኣስፋሃ ኣብ 4 ባንክታት ደም ትግራይ ወፍሪ ልገሳ ደም ይካየድ ከም ዘሎን ሎማዓንቲ ኣብ መቐለ ጥራሕ ልዕሊ 100 ዩኒት ደም ክእከብ መደብ ተታሒዙ ይስራሕ ከም ዘሎ ይገልጹ እዛ ዓለት እዚኣ ቀያሕ ቀዳም ወይ ድማ ሬድ ሳተርዴይ ተባሂላ ተሰይማላ በአፍሪካ ደረጃ ዝተሰየመ ስያመ እዩ መቐለ ደም ባንክ ክትእኮ ተዋሂብዋ ዘለ ትልሚ ኣብዛ ሎማዓንቲ ጥራሕ ልዕሊ 100 ሰባት ደም ብምልጋስ እቲ ዘሎ ናይ ደም ሕፅረት ምፍታሕ እውን ዕላማ ዝገበረ ናይ ደም ልገሳ መዓልቲ እዩ ኣብ 2017 ዓመተ ምህረት 167 ኣዴታት ብሰንኪ መድመይቲ ከም ዝሞታ ዝሓበሩ ኣይተመኮነን ብሰንኪ ሕፅረት ደም ዝጠፍእ ህይወት ንምድሓን ብደረጃ መሪሕነት ሚድያታትን ኩለን ኣብያተ ዕዮን ትኹረት ሂቦም ክሰርሕሉ ፀዊዖም በብመዓልቱ ክንደይ መጥባሕቲ ዝቋረጽ እኹል ደም ተዘይሃሊ መጥባሕቲ ይግበርን ስለዚ መጥባሕቲ ብምቁራጽ ምኽንያት ብእዋኑ ብዘይ መስርሑ ዘጋጥም ሞት ብጣዕሚ ብዙሕ እዩ ሓራሳት በበዝሒ መድመይቲ የጋጥመን እዩ 17 167 ኣዴታት ብመድመይቲ ምኽንያት ዝሞታ ምዃነን ናይ ቢሮ ሓለዋ ጥዕና ሪፖርት የመላኽት ኣደ ንገዛ ብርሃን እያ ንብል ኣደ ከይትስእን ገዛ ትግራይ ጸልማት ከይወራ ብርሃን ኮይና ክትነብር ደም ለጊስና ሞት ደነድሕ በተደጋጋሚ ደም ምልጋስ ካብ ሕዱር ሕማማት ካንሰር ሃንደበታዊ ሕማም ልቢ ጸቕጢ ደምን ካልኦትን ናይ ምክልኻል ዕድል ከም ዘለዎ ተሓቢሩ
ኣብ ማሕበራዊ ጉዳያት ዝነጥፉ ሰብ ሃፍትን ሶምያን ንምትብባዕ ትኹረት ተገይሩ ይስራሕ ከም ዘሎ ተገሊጹ እዚ ዝተገለጸ ሓደ ዓመት ዘቆፀረ መባእታዊ ሆስፒታል ሻሎም ቀዳማይ ዓመት ምስረቱ ምክንያት ብምግባር ኣብ ዘዳልዎ መድረኽ እዩ ኣካይዲ ስራሕ መባእታዊ ሆስፒታል ሻሎም ኣይተዘለዓለም ደስታ እቲ ሆስፒታል ጸገም ዘፈርጥዕና ትግራይ ንምቅላል ማሕበራውን ሰብኣውን ኣገልግሎት መሃብን ቁጠባዊ ረብሓ ሶምያን ምዕባይን ማእኸል ገይሩ ከም ሰጣየሸ ገሊጾም ዋና መሓዳሪ ክፍለ ከተማ ኣይደር ኣይተሃፍቶም ውሬታ ብጆኖሳይዳዊ ኩናት ትግራይ ኣብ ትካላት ጥዕና ዝበጽሐ ዕንወት ንምቅላል ከምዚኦም ዝበሉ ሆስፒታላት ተኸፊቶም ኣገልግሎት መሃቦም ዝምስገን ኢሎም ኣብ ትካላት ጥዕና ዝነጥፉ ሰብ ሃፍቲ ንዘጋጥሞም ሕጽረት ቦታ ቀዳምነት ተዋሂብዎ ብፍሉይ ጨረታ መሬት ክወሃቦም ናትሰርሐ ምዃኑ እውን እቶም ዋና መሓዳሪ ወሲኾም ገሊጾም ኣብ ዝሓለፈ ዓመት ሰጣየሸ መባእታዊ ሆስፒታል ሻሎም ኣብ ውሽጢ ሓደ ዓመት ልዕሊ 13,000 ወገናት ከም ዝሓከመ ዳይሬክተር ቦርድ እቲ ሆስፒታል ዶክተር ወልደ ሃዋርያት ወልዱ ገሊጾም እቲ ሆስፒታል ን30 ስፔሻሊስታትን ሳብ ስፔሻሊስታትን ሶምያን ሓዊሱ ልዕሊ 130 ወገናት ዕድል ስራሕ ከም ዝፈጠረ ዶክተር ወልደ ሃዋርያት ሓቢሮም ካብ ወጻኢ ብዝመጹ ሓኻይም ይወሃብ ዝነበረ ሕክምና መጥባሕቲ ፕላስቲክ ሪኮንስትራክቲቭ በውሽጣዊ ዓቕሚ ሶምያ ኮምፕሬሄንሲቭ ስፔሻላይዝድ ሆስፒታል አይደር መሃብ ከም ዝተኻኣለ ተገሊጹ ቴሌቪዥን ትግራይ ነዛዕባ መልኪቱ ምስ ስፔሻሊስት መጥባሕቲ ፕላስቲክ እቲ ሆስፒታል ዶክተር አሸናፊ ይትባረክ ኣብ መደብ ማዕዳ ሓኻይም ኣብ ዘካይድዎ ቃለ መሕተት ሃይለ ሚካኤል ገሰሰ ከም ሰብ ዳሲሱ ኣሎ መጥባሕቲ ፕላስቲክ ሪኮንስትራክቲቭ ብዝተፈላለዩ ሓደጋታትን ተፈጥራዊ ኣፈጣጥራን ዝተበላሾ ኣካላት ወዲሰብ ብመጥባሕቲ ዳግም ክዕረዩ ዝግበረሉ ዓውዲ ምዃኑ ዝገለጹ ኣብ ኮምፕሬሄንሲቭ ስፔሻላይዝድ ሆስፒታል አይደር ስፔሻሊስት መጥባሕቲ ፕላስቲክ ዶክተር አሸናፊ ይትባረክ ቅድም ክብል ብወጻእተኛታት ዝወሃብ ሕክምና ምንባሩን ካብ ዝሓለፉ 2 ዓመታት ጀሚሩ ግና ብውሽጣዊ ዓቕሚ ይወሃብ ከም ዘሎ የረድኡ ፕላስቲክ ሪኮንስትራክቲቭ ሰርጀሪ መብዛሕትኡ ግዜ ፈረንጂ ካብ ዝተፈላለዩ ዓድታት ናመፁ ሰርሑ ሰባት ነይሮም ንስተወሰነ ሓፂር ግዜ እውን ካብ ኣዲስ ኣበባ ተመላለሱ ጸንሑ ሓኻይሙ ነይሮም ኣብ ቀረባ ግዜ ንሓን ኦልሞስት 2 ዓመት ጌርና ኣለና ሕዚ ኣብ አይደር ሜይንሊ አይደር ካብ ዝተፈላለዩ ቦታ እውን ካሊ እውን ኣብ ኣዋሽ ሆስፒታል ኣብ መቐለ ሆስፒታል ንሰርሕ ኢና ኦልሞስት 2 ዓመት ጌርና ኣለና ማለት እዩ በዚ ዓውዲ ብርክት ዝበሉ ኣካላት ደቂ ሰብ ብመጥባሕታ ቢልኻ ንምትዕራይ ዝተገበረ ስራሕቲ እውን ውፅኢታዊ ምዃኖም ዶክተር አሸናፊ ይገልጹ ዝተፈላለዩ ጸገም ዘለዎም እዝኖም ጥራሕ ዘይኮነ ዝተፈላለዩ በተለይ ገጽ ምስ ገጽ ዝተተሓዘ ምስ ካሊ ኣካላት ማሕወራት ዝተተሓዘ ንህቢና እዝኖም ተበላሸዩ ከምዛ ዓይነት ማለት እዩ ዝተፈላለዩ ደረጃ ኣሎ ዝተበላሸዩ ክኾን ይኽእል እዩ ይጭምዳድ ኣሎ ከሎና ሃለ ሙሉ ከይተቆረጸና ሃለ ይጫማደድ ይሸማረር ቅርጹ ይበላሸ እሱ ምስተኻል ንገብርና ሙሉ ዝቁረጽሎ ሙሉ 100% ዝቁረጽሎ እሱን ንሰርሐሎም ዝተወሰኑ ሰርሕናሎም ኣለና ዝተወሰነ ኣካሉ ፍርቂ ክኾን ይኽእል ርብዒ ክኾን ይኽእል ዝጎደለ ኣካል ናይ እዝኖ ማለት እዩ ዝተበላሸዩ ኣለዎ ካሊኡ ና ኣፍንጫ ከንፈር እሱን ዝተፈላለዩ መጠን ጉድኣት ዘሎ ኣብ ገጽ ዝተፈላለዩ ኣብ ምዕጉርቶም ክኾን ይኽእል ኣብ ካሊ ኣካላቶም ኣብ ገጾም ዝተፈላለዩ ንትርኢት ዝበላሽ ንፋንክሽን እውን ንስራሕ ንምትንፋስ ክኾን ይኽእል ንምብላዕ ክኾን ይኽእል ዝተፈላለዩ ጸገማት ዘምጽእ ጸገማት ብምስትኻል ጸገሞም ክንፈትሐሎም ንሙክር ኣለና ማለት እዩ ተጠቀምቲ ዝዕድል ድማ በዚ ሕክምናዊ መጥባሕቲ ዝረኸቦ ውፅኢት ኣዝዮም ሕጉሳት ምዃኖም ይገልጹ ችግሬ እዝነ እዩ እዝነ ተቆሪጹ ነይረ እዚ ዝተኻኸሉ ወይ ኣምነዶ ቦምቢ ተወዒቡ ኩናት እየ ተገላላየ ጽቡቕ ክትትል ገበርሉ ኣሎ ድሕሽ ኣብዚኣ ተሰሚዐት ነይራ ካብኡ ግን ለውጢ እኒኦ እዩ ካብኡ ዳብ ሰዓት እየ መፅአ እኒኦ ኣብዛ ቆፀሮ ሰዓት መፅአ ኣብዛ ቆፀሮ ሰዓት ድማ ይስርሕን በሎ ደስ ልብል ስራሕ ስራሕ ኣሎ ብጣዕሚ እየ ለመስግኖም ደሊ ዞም ደኳትር ሽቶር ሓገሩ በቃ ንቤተ ክርስቲያን ክነና ተሰከፍ ከ ዝወስዶ በቃ መንከስ ዘይውላ ያ ወሊዳ ኢዶም ትህዝ በቃ ኢዶም እንዳውረዩ ሒዘ ይወፅን ብጣዕሚ የስክፈን በቃ መንከስ ዘይውላ ወሊዳ እንዳላ በቃ ሲጠን ይዛረባ በቃ መፅአን ክንደይ ሰባት መፅአን ይሪኣ ንኽሪኦ ክንደይ ሰባት መፅአን ዝሪኣ ነረን በቃ ንኸይሪኣ ኣብ ገዛያ በቃ ገድፈ ዝኸይድ ሰደይ ኣለሎ ተፅገም ኢኻ
ብፍላይ ያው ከተማ ኮሒሽም በይ ኣብ ገጠር ብዙሕ የተለመደ همዚ ዓይነት همዚ الገጠር خزل ክትሕውሰል ንሽተይ ትስከፊኻ همዙ ሓጢያት ልሰርሐና ዝዓይነቱ ኢል መስል ለሆነ ጉዳይ ገለ ክለካ ሸፍን ይገለ ኢኻ በቃ ነይካ ተሓፍር ኢኻ ከምዝ ገረም ብምዕረም ብጣዕሚ ደስ ይብልኒ ተሓጉስ እየ ዘለኹ ተንካለት መፅን ከምዝ ገረም ክሕክማ ተስፋ ኣለኒ ኣምና ዜርያ በለይ ደው ይብለለይ ዞም غايمي سلام تعرض لي تايدا انا خمسه عين تنخ الراحه بسر وي تصبخ نرا كم يوم غيرهم كعري لي ازبن نرا ورد لي اني اللي زمحتي كاب لبي زمسكن كلاي فطرتين بتايدا حزقن كم لبنا حزيلنا نخدينا دسيلنا مالتي لاس كفيبلنا شفن بالول بهالنجار اللي تخينو ودي اوديو ولا بهالدي قال بهالنجار زر دي بهالنجار ين بهالي مالتي خزي الحمد لله ناس حزيلنا ننقصاص نخرينا مالتي دسيلنا بدعمي خلأي فترة دي بهال بقى زر ብፍላይ ኣብ ከንፈርን ተሓናግን ዝፍጠሩ ጸገማት ምስ ዝተፈላለዩ ጉዳያት ብምትሓዝ ኣብ ሕብረተሰብ ዘሎ ጉጉይ ኣረዳድኣ ክእረም ከም ዝግባእ ዝገለጹ ዶክተር አሸናፊ እዚ ብተፈጥሮን ብዝተፈላለዩ መንገድታትን ክፍጠር ዝኽእልን ብመጥሕቲ ክሕከም ዝኽእልን ምዃኑ ሓቢሮም ህልውይ ምንቅስቃስ ዓውደ ኢንቨስትመንት ዞባ ደቡብ ትግራይ ትኹረት ዝገበረ ዋዕላ ፎረም ኢንቨስትመንት ኣብ ከተማ መኾኒ ተሳሊጦም ኣብ ከተማ መኾኒ ኣብ ዝተሳለጠ ፎረም ኢንቨስትመንት ዞባ ደቡብ ኣብ ራያ ኣብ ዓውደ ሕርሻ ኢንቨስትመንት ዘሎ ጭቡጥ ምንቅስቃስ ዘርኢ መጽናዕቲ ቀሪቡ ተዘቲሎም ኣብቲ ንሚት ዝቐረበ መጽናዕቲ ዘልሙዑን ዘየልሙዑን ሰብ ሃፍቲ ይገጥምዎም ዘለው ብድሆታት ከም ምኽባር ዋጋ ታሪፍ መብራህቲ ጸገም ጸጥታ ጸገም ዕዳጋ ቀረብ ልቃሕ ዘይምህላውን ካልኦትን ተላዒሎም ነቶም ኣብ ሰብ ሃፍቲ ይገጥሙ ዘለው ጸገማትን ምፍታሕ ድማ ምምሕዳር ታዞባ ቢሮ መሬት ቢሮ ሕርሻን ሃፍቲ ፈጥሮን ከምኡውን ሓይሊ መብራህትን ብቐጻሊ ኣብ መጽናዕቲ ዝተመስረተ ተዋዲዶም ንምስራሕ ዘኽእል ይብል ካብ ኮሚሽን ኢንቨስትመንት ትግራይ ዝተረኸበ ሓበሬታ ኣብ ልዕሊ ውልቀ ሰብ ይኹን ውዳበ ብማሕበራዊ ሚድያ ዝካየድ ስም ምጥፋእን ዘረባ ጽልይትን ክሳብ 5 ዓመት ከም ዘቕጽዕ ኣብ ሕገ መንግስቲ ዝተደንገገ ኢሎም ሰሙያ ሕጊ ብሰንኪ ስርዓቱ ዘይሓለወ ኣጠቓቕማ ማሕበራዊ ሚድያ ህዝቢ ናብ ጸገም ከይኣቱ ዝምልከቶም ኣካላት እዋናዊ መብርህን ምዕበይ ግንዛበ ስልጠናን ክቡ ይግባእ ኢሎም እቶም ሰሙያ ዳዊት መኮነን ብዝርዝር ሒዝወሎ ዕላማ ማሕበራዊ ሚድያ ንሰናይ ተግባር ሓሲቡ ዝተመሃዘ ብምዃኑ ካብቲ ዓለም ለኻዊ ጸንቶ ዝተበገሰ ብማሕበራዊ ሚድያ ዝፍጠር ዘሎ ስም ምጥፋእ ሓሶት ዘረባን ጽላዕትን እቲ ሕዚ ኣብ ትግራይ ገጢምዋ ዘሎ ኩለመድያዊ ጸገም ዝያዳ ከይተሓላለኽን ህዝቢ ናብ ዝኸፍአ ሓደጋ ከይወድቕን ኣብ ኣጠቓቕማ ማሕበራዊ ሚድያ ክነስተብህል ይግባእ ክብሉ እዞም ሰሙያ የረድኡ ማሕበራዊ ሚድያ ግን ባህልህ ዝብለካ ግደፍ ዝብለካ ወዘተ ስለዘየለ እዚ ኣብቲ ህልውና ህዝቢ ትግራይ ናብ ሓደጋ ምእታው ኣብቶም ማሕበራዊ ጸገማት ኣብ ምግዳድ ኣብቲ ዘሎ ሓድነት ኣብ ምፍንጫል ናይ ባዕሉ ኣሉታዊ ተራ ይፅወት ራእይ ለይብልኻ ጠያቂ ለይብልኻ ሓሻውና ምዃን ዕድለ ይሰፍሕ ለየሎ ኩናት ሃምለሎ ጌርካ ትስሕፍ ዘለኻ ትምህርቲ ቤት ምኻድ ዝፈርሑ ቆልዑት ኢኻ ትፈጥር ኣለኻ እዚ ኣብዚ ቀረባ ግዜ ኣነ መቐለ ዝፈልጦ ሰብ ለአዲስ ኣበባ ልሕክምና ክኸድ ይከኣለይ ብሰንኪ ዝዋዕዋዕ ናብ ፌስቡክ ማለት እዩ ኣብ መሬት ዘሎ ካሊእ ሰብ እዚ ተሞተ ታይና ነግኒ ኣብ ማሕበራዊ ሚድያ ተፈጢሩ ዘሎ ፍንው ዘይስሩዕ ኣጠቓቕማ ንምዕራይ መንግስትን ፖለቲከኛታትን ሓላፍነቶም ክፍጽሙ ከም ዝግባእን ነጠፍቲ ማሕበራዊ ሚድያ እውን ኣብ ዘቃልሕዎም ሓበሬታታት ሓላፍነት ተሰሚዕዎም ንህዝቦም ዝረብሕ ስራሕ ክዓሙ ይግባእ ይብሉ እዞም ወገናት ኣብ ማሕበራዊ ሚድያ ዘሎ ሙግታቲ ምርጋጺ በተለይ ቶም ፖለቲካ ንነጥፍ ኢና ዝብሉ ማሕበራዊ ሚድያ መራሕቲ ናቱ ምዕሩይ ለይኮነ ፖለቲካና ነጸብራቕ እዮም መንግስት ቆስዶ ልግባእ መንግስት ቆስዶ እሳቶም ቆስዶ ልግቦለ እሳቶም እንድሕር ተወሲዶም ኮይኖም ማሕበራዊ ሚድያ ልምዓት ምጥቃም ይካእል እዩ ለሰላም ምጥቃም ይካእል እዩ ለፍቅሪ ምጥቃም ይካእል እዩ ለዲቨሎፕመንት ምጥቃም ይካእል በቲ ማሕበራዊ ሚድያ ሸሎላጋ ዝብል ሕብረተሰብ ማዓት እዩ ዘሎ ስለዚ ጸገማት ከጋጥሙ ከለው ውፅእ ኢልካ ነቲ ማሕበረሰብ ሓበሬታ ምሃብ ኣብቶም ቁልፊ ዝኾነ ነገራት ማለት እዩ ኣብ ልዕሊ ውልቀ ሰባት መንግስታውን ዘይመንግስታውን ኣካላት ኣድሂቦም ብማሕበራዊ ሚድያ ዝውዝዑ ስም ምጥፋእን ሓሶት ዘረባን ተሓታትነት ከም ዘስዕብን ብሕጊ ከም ዘቕፅዕን በዓል ሞያ ሕጊ ገሊጾም ሓሰት ዝኾነ
መረዳእታዊ ሓሰት ዝኾነ ሓበሬታ ምምሕልላፍን ተግባራት ሒሱን ተተረኺቡ ኣዋጅ 1185 ዝባር 2012 ተሓታትነት ዘለዎ እዩ ክሳብ 5 ዓመት ዘቕፅሕ ይባይዘው ብሕጊ ደረጃ ብጥንክር ዝበለ ብፍላይ ጉድኣት ዘብፅሕ እንተኮይኑ ተግባር ንሱ ቅፅዓት ዘኸትል እዩ ማለት 900,000 ብገንዘብ ብርክውን ከቕፅዕ ዝኽእል እዩ ኩሉ ትግራዋይ ኣብ ውሽጢ ትግራይ ይኹን ካብ ትግራይ ወፃኢ ብነጻነት ተንቀሳቒሱ ክነብርን ክሰርሕን ነጠፍቲ ማሕበራዊ ሚድያ ቀዳምነት ንሕልንኦም ብምግዛእ ኣብ ህንፀት ሰላም ዴሞክራሲን ኣቤት ትግራይን ክነጥፉ ይግባእ صحابركم تملكتنا زيناتاتنا حزوننا عصليهم كابز مساعد دما زيناتات سبورت زسات مسارحتنا كبروم تسفاي قربنا يصبينا له ناب كبروم كسغاغركم يمسكنا ديام دحنا صنيعهم زغبركم تملكتنا صفر لوش تعدنا وصان سبورت قدياتنا وخم نقرب لك زيارة تراكيبنا نمكتالكم مقدمة زمسكن كبروم تسفاي زرزر بزحزنا لهم زعباتات كنجمر كلنا حويت صادفون قداتا كلا بكعس مرون من الرقاص كسرع مقالو ابتي عود زنات في السوميا قديت معلوم فدريشن كعس مرو بتقراي مس فدريشن كعس مرو بيتيبيا بحوار السنه وزتونا بكتما مقلي كايد زلو يوحنس شبرت وسخلو بحجز امباسي فرنساين بروجكت فدريشنات كعس مربب ايثيوبيان كلل تقراين عم بتاخبو دهتاتن متبع قداتا اكالنا بسبورت زتات عود مصنعتي اب يونيفرسيتي مقالي كايدالهم بوغز قسله محبرسب بوفر سبورت بيلكان محوايز تمته مخانو ام مخفت عود مصنعتي زحابر بريزيدنت فيدريشن كعس مربب ايثيوبيا دكتور سمينه بسي صماق علامات بروجكت بزرزر ارديوم የዚህ ፕሮጀክት ዓላማዎች አንደኛው የአካል ጉዳተኞችን በጦርነቱ የተጎዱትን የአካል ጉዳተኞችን ሰፖርት ማድረግ ነው علامة نزي بروجكت قدامي بخينات نزتها سيو قدعت أكل محجز كالأي بزلنا وسن بجت أب مسارة المعات سبورت قدام نتيبنا كنسرح سزلنان أب سلستك كتماتات سجنا سفراتات سبورتن هنسات حدش تيم زوترن سبورتن ساساي سلطنا مهابن زكاة تيخون ሶስተኛው ስልጠናዎች ናቸው ኣብ تعود مصنعتي سفيح صحفاوت تنازق ربه دكتور مولكا مدوغاسا لعل بهاج سبورت كم زلو مستعذبه وسخناوتن مسالتيان كعس مربب كدفاء مخانه بريهم እኛ ስበን የመጣነው ሶስቱ ከተማ ላይ ቢያንስ 3 ለመጀመሪያ የሚሆን ብለን ነበር ያሰብነው نحن حسبنا يزمصانا كم مجمري زخون اب سلسته كتماتات ينيرو نسخاتكم ون بون تاور رأيات حجزنا انتخونكم زحزنا يوم بقس قطري كنبزحو نخلينا المجمري زخون مربب كنمالينا بتوسخي فيدريشن فوليبول ኢትዮጵያ ድማ اب አሰልጣንተን ሰውሚያን በመሰልጣን እጃሙ ኮፊ ኢለ ያحسب አሰልጣኞችን ባለሙያዎችን በማሰልጠንም የራሱ አስተዋጽኦ የኢትዮጵያ ቮሊቦል ፌዴሬሽን ያደርጋል ብዬ أسبالو مس فدريشن كعس مربب إثيوبيان تحقاقز تأكلاتن حبراو عمام زوسده فدريشن كعس مربب تقراي كساب دقاتن فتات بمكتتال أب عوتنت بروجكت بتبعات كسرح مخانو بريزيدنت فدريشن دكتور فسحاصيان قبرهنس حبيروم زي بروجكت زي أب خصومن عدوان كتقبري سالساي مقالة مالتي سلازي أوزي بسلطنا خيدي دارق 4-5 ورهات نصوع لنا لمثالي أكسوم له عدوى له وقرا له عديغرات له يروب له نيجي زين الله قطال دما تنزي تخاته توردات كنكاتت كنصعرينا سلطنا تتغبرا خيدي ناي ماتريال دغاف له ناي نوت سبورتن ناي ويلچر دغاف له ناي كرانش دغاف له ناي كالت مسارحታት دغاف ونلنا زي دغاف زي اب سلسين وردات كنكايدو اينا تنكال أتوردات ما بقى زل بروجكت كن حجز كن زعرينا. أب تعود مصنعة سلطنان تساتفو كي إلى كيد سبورت كتما عدقرات تخليد كيروسن دايركتور ودر تساتفو حبرات السب ملقيتا بسراتن أب قبر تشريفو تشبط وصيت كركبا زلوهم أمنت قليصهم. بقى خمت تجمير زله اسكع مودعته ودعلو وريد كان نفت اقرون كمير كا تفتشوا بدن بغير كان اي فوليبول زغبر سرحتي بقى صبو جماريو ابناي اكل غدا زلوم وጣት ማህበረሰብን ከመውናው ናይ ደቃ አንስትዮ ካፍቱ ዝነበረን ቁጥሪ ናብዛ ሓሸ ደረጃ በፂሕን ተጠቃምቲ ክኾናሉ ዝኽእላ መንገድታት እሱ መሰረት ገይሮም ዝሓዝዎ ፕሮግራም ስለ ዝኾነ ተንካለቱን ካብዚ ትምህርቲ ወሲደን መፅን تناي أو تقرأ زلوا من قصص عين سبورتات نابز حش درجة كوس حل زخل من قصص كم زي عينة بروبوز نقرصو نابز حش درجة كوس حل زخل من قدتها كفتر الله ومزب الأمنة لنا. اتكاب التفلالية ورداتاتن كتماتاتن التعدو مؤكلات ساتف لزلوا عودة مصنعتي بخينات نزحمق كفال سبورت كعس مربب أم بربار لمعوز يتكركبو تسويتي جبر.
ኣብ እግራዊ ውድድር ብሽክሌታ ሳተፉ ተቃደምቲ ብሽክሌታ ንሃገራዊት ጋንታ ኢትዮጵያ ዝውክሉ ኣብ ሻምፒዮና ብሽክሌታ ኢትዮጵያ ብዘመዝገቡ ውፅኢት ጥራሕ ክኸውን ከም ዘይግባእ ኣብ ትግራይ ዝርከቡ ተቃደምቲ ብሽክሌታ ገሊፆም ኣለዉ። ዓመት ውሽጢ ብዝካየድ በዝሒ ውድድርን ዝምዝገቡ ውፅኢትን ሃገራዊት ጋንታ ክውክሉ ከም ዝግባእ ድማ ገሊፆም ጽጋቡ ዘፍሮ ጉዳይ ዝርዝር ሰናድ ኣሎ። ኣብ ኬንያ ሞምባሳ ዝተኻየደ ሻምፒዮና ብሽክሌታ ኣፍሪካ 2025 ሃገራዊት ጋንታ ብሽክሌታ ኢትዮጵያ ብክልተ ሜዳልያ ወርቅን ሓደ ነሓስን 5ይ ደረጃ ሒዛ ምዝዛማ ዝዝከር ኮይኑ ነቲ ዝነበረ ውድድር መሰረት ዝገበረ ዘተ ብፕሮፌሽናል ብሽክሌተኛ ነጋሳ ሃይሉ ዝተዳለወ እንትኸውን ብደረጃ ኣፍሪካን ዓለምን ዝካየዱ ውድድራት መጀመርታ እቲ ውድድር ዝካየደሉ ቦታ ተፈሊጡ ብድሕሪኡ ድማ እቲ ውድድር ዝካየደሉ ቦታ ኣቀማምጡን መነመን ተወዳደርቲ ክዋፅእዎ ይኽእሉ ተባሂሉ እዩ ንሃገራዊ ጋንታ ዝውክሉ ተወዳደርቲ ክሕረዩ ዝግባእ ክብሉ ብሽክሌተኛታት ገብረ መድህን ገብረ እግዚአብሔርን ምዕራፍ ገብረ እግዚአብሔርን ዝገልጹ በኢትዮጵያ ሻምፒዮን ለሓደ ጨዋታ ክትገብረሉ ትኽእል ኢኻ ወርልድ አፍሪካ ሻምፒዮን ወላ ለሓደ ጨዋታ ትገብረሉ ትኽእል ኢኻ ግን ባይ ክትሪኦ ንኸለኻ ግን ማለት እሱ ነገር ሕምዚ ሕዚ ነጋስ ዝወለስ ትልጸድቕ ሀዚ ለምሳሌ ጽጌ ካሕሳን ያ ኢንኬዝ ኣብ ኢትዮጵያ ሻምፒዮን ሳይክል ባላሻት ተቀርሲ ተቀርዲያ ነራ ማለት ሐምዝ ብነጥብ ተኾን ነይሩ ስለዚህ ነገር ዝክሕሰወር ነዮ ኣብ እያንዳንዱ ውድድር ኣብ ውጤት ክነምጽ ተኾይና ደሞ ተዘጋጁ ብደንቢ ኩሉ ሰብለ ጠንካራ ኮይኑ ይሰርሕ ኢትዮጵያ ሻምፒዮን ብቻ ተኾይኑ ግን ለዛ ኢትዮጵያ ሻምፒዮን ብቻ ወጢርካ ትሰርሕ ካው በቃ ለመምራጽ ስለልኾነ ማለት እዩ እና ብጣዕሚ ድግፎ ዝለምጽኦ ሓሳብ ነቲ መድረኽ ዘዳለዎ ፕሮፌሽናል ተወዳዳሪ ነጋሳ ሃይሉን ኣሰልጣኒ ጋንታ ትራንስ ኢትዮጵያ መሓርድርን ቶም ዝለዓሉ ሓሳባት ከም እታወት ከም ዝጠቕሙ ዝገለጹ ኮይኖም እዚ ንክኸውን ግን ካብ ሻምፒዮና ብሽክሌታ ኢትዮጵያ ወጻኢ ተወሰኽቲ ሃገራውን ኣህጉራውን ውድድራት እውን ክዳለዉ ከም ዘለዎም ይሕብሩ ብዝና ኢትዮጵያ ሻምፒዮን ካውዳ ኢትዮጵያ ሻምፒዮን بو درجات للحاسخاس تقلل لو تسيتو سلا اتخاس بو عامت مليخه توكل ስለዚህ ይጎደና አለው ምክንያቱ ኣብ ኢትዮጵያ ሻምፒዮን ጎዝ ነረغل ኣብ ኢትዮጵያ ሻምፒዮን ካው ክንወጽተልና ይሐምምሞ ፍትውድር የለ ግን ቤስት ጎዝ ተለ ይወደሞ የለ ካፍቱ መረጻ የለ አቴኒ ዓመት ሙሉውን ካፍቱ ብሔራዊ ወጽሎ which means ካፍቱ ዓሙን ወሪደሎ ካፍቱ ርእሱን ወሪደሎ ምክንያቱ ኮንሌ ወለ ነገር ካውፍቲ አውሳዓሱ አጋጣሚ ኮይኑ ጽቡቅ ዕድል ለግነ ወይ እንደማ ጽቡቅ ለለው ዓም ይምረጽ ይኽልሞ ካው ይምረጽ ሩዋንዳ ተሊ ሩዋንዳ ካፍቱ ሩዋንዳ ካው ተወስዶ ተለኻ ዝቆላ ዓስ ሩዋንዳ ላይ በቃ ይኾንሞ ማለት የፊልዲ ሰነፍ ኮይኑ ግዛት ይኾነ እሱ ፊልዲ ካሊ ቦታይ አፍትና ስፕሪንት አፍትና ሜዳይ ሩዋንዳ ወስደ ብልኻ አፍትና ዓቀብ ስለሆነ ናፍትና ዓቀብ ስለወሰድኻ ሪዛልት አይተምጽ ተነ መጀመሪያ ሆን ደሎ ነዚ ነገር ክፍጸም ኮይኑ መጀመሪያ ናምነት ኣብ ሓደ ዓመት ሓደ ስልጣን ሆናለሁ መጀመሪያ ምረጻለሁ ካው እሱም ዝተመረጸ ሓላፍነት ንዑ ይድወሃብ ተኸክሊት ሓሳብ ባይዘዚ አቀድምና ንሕናውን ንዘረብል ነበርና ኢትዮጵያ ውስጥ ከፌደሬሽን ኩሉ ጊዜ ና ንነግሮም ስለዚህ እቲ ሓሳብ በጣም ጽቡቅ እዩ ምክንያቱ በዚ ብተወዳደርቲ ምምፁ ወይ ድማ ብተወዳደራይ ነገር ምምፁውን ትዝበለጸ እዩ ተም ተወዳደርቲውን ካው ነው ንምርካብ ዘብሎ ነገር ጽቡቅ እዩ صحفي فيدريشن بشكليتا تግራይ በሪሁ መስፍን ብግዶም እቲ ዝተሳለጠ መድረኽ ብዙሕ ትምህርቲ ዝሃበ ምዃኑ ዝሓበሩ ኮይኖም ከም ፌደሬሽን ቀጻሊ ኣብ ዝግበሩ ስራሕትታት እውን ደገፍቱ ምዃኖም ይገልጹ ዓብይ ትምህርቲ ዞም ዘሎ እና ዓቕሞም ፈሊጦም ክወዳደር ኣለዎም ብፊልዶም ክወዳደር ኣለዎም ብቅዕወቱ ዝኽእል ድማ ክዕወት ኣለዎም ካልኣይ ከተሓጋገዝ ኣለዎም እቲ ዝበሎ እዚ ትክክለኛ እዩ ኣነ ብጣዕሚ ነቲ ቆልዓ ከም ብውልቀይን ከም ፌደሬሽን እውን ብጣዕሚ ዘድንቆ ትምክክር ኣብ ካልኦት ክልላት ኢትዮጵያ ዝርከቡ ኣሰልጠንትን ኣባል ፈጻሚ ስራሕ ፌደሬሽን ብሽክሌታ ኢትዮጵያ ብተንቀሳቃሲ ምስልን ብተወሳኺ ድማ ማሕበረሰብ ሙያ ብሽክሌታ ትግራይን ፌደሬሽን ብሽክሌታ ትግራይን ዳያኑ ብሽክሌታን ካልኦት ዝምልከቶም አካላትን ተረኺቦም እዮም። ቢንያም አብርሃ ሶስት ተጫዋቾች የኢትዮጵያ ብሔራዊ ቡድን ይገኛሉ። ቢንያም አብርሃ የኢትዮጵያን ሁለተኛ ጎል አስቆጠረ። የቡድኑ አምበል 10 ቁጥሩ ቢንያም ያው አፍሪካ ዋንጫ ምሕላፍና ብጣዕሚ በቃ ደስታ ቃላቴውና ናይ ሓጎስ ቃላቴውና ብጣዕሚ ደሲና ናይዚ ኣባል እዚ ተኻፈልቲ ምዃና ናይዚ ሓጎስ ተኻፈልቲ ምዃና ብጣዕሚ ደሲልና ካው ከዓ ደስ ብሎ ከዓ ድሕሪ 22 ዓመት ከምዚ ምሕላፍና ባና ታሪክ መጽሓፉ ብጣዕሚ ደስ ያው ካልኣይ ጎል ብትምዃኑ አንጻር
بتعمي دسيلنا يمجمرة قولينا هاجر أو جان تاب المقصاري منام كابيتينات بتعمي عبينا قريب بتعمي أو بتعمي دسيلني خمزي لهاجرينا أفريقيا جام نفا كابتن مخان علو بتعمي عبينا قريب بتعمي مخ عنا هاجراوي جان تا إثيوبيا نا بتعمي دس بمجرشام واسنا مربن ما كنا يتساقطوا لتن بينيام أبراهام أو دستاو في تولاي بقلت يميتا ينو حزي علامة نازنارة وانجا مساري خونن أفريقيا وانجا محلافي نيرو حجر ما ياو مسيزنا مسفتاري ناي مجمرة أكلنا على وانجا محلافيو بنزيمر أسلطانيو ጋር ነው አምነው የቡድኑ አምበል አድርገውታል ያንን የሚከፍል አስደናቂ ጎል ነው ያስቆጠረው ዋንጫ ወስዶ ከለው ወለዋሎ መስለን ፎቶ እና ለሲቪ ታኒ ደስ ነው አምዙ ባቀይ አخري ለሲዘ አቦይ ከመይላ خمس ገልጽ ይፈልጥን ያው ባዕሊ ስለስፈልጥ ምስጋና እዚ ለخمس ግንስ ቃይ ከይ እና በጣም ይስፎቶ ያው አነ ፈጣሪ ቴሎ ዩሮፕ ወጪ ጫወት ይዝለኝ እና خمس ገብረውን አይጠራጠርም አዲስ ተራኺዮ ቢኒያም አብርሃ ሶስት ተጫዋቾች የኢትዮጵያ ብሔራዊ ቡድን ይገኛሉ ቢኒያም አብርሃ የኢትዮጵያን ሁለተኛ ጎል አስቆጠረ የቡድኑ አምበል 10 ቁጥሩ ቢኒያም ኢትዮጵያን ኣብ ንያለ ተሰንበት ተሻይሶም ግጥማት ሲቢ ፕሪሚየር ኢትዮጵያ ጋንታት መቀለ 70 እንደርታን ፋሲልን ዘረኸበ ብሓብራዊ ዚትሓና ሓደ መፈጸም ታሪክ ብሎ ናትናኤል መስረሻ ነጋንታ ፋሲል ፍጹም አለሙ ድማ ነጋንታ መቀለ 70 እንደርታ ጎል ዘመዝገቡ ጻውቲዮም ኣብ ንያለ ተቀዳም መርሃ ግብሪ ወልዋሎ ዩኒቨርሲቲ ዓዲግራት ንኢትዮጵያ ንድባን ክልተና ሓደ ምስዓራ ይዝከር ኣብ ንያለ ተዓሪብ መርሃ ግብሪ ነው ረግነ ሽረ ምስ ወላይታ ዲቻ ዘረኸበ ጾታ ብሓብራዊ ዚትሓና ሓደ መፈጸምታ ምርካቡውን ናይ ሶሙዚ መርሃ ግብሪ ነሩ ዝኸበርኩም ተመልከትና ካብ ቴሌቪዥን ትግራይ ስፖርት ጉዳያት ኣብ ምክታል አብራው ጸኔ ስለዝኖረን መስግን አባዲ የምክምልሰኩም ሰነግስ የመስግን ክብሮም ዝኸበርኩም ተመልከትና ነጽዕለት ዝሓርናዮም ዜናታት ቋንቋ ትግርኛ ብዜና ክንዛዝም ሳናጸኒሕኩም ንመክታልኩም ካብ ልቤና ነመስግን ببزلهم وسنة مشهد كل لكم تمنينا سنة